ላስ ናይ 112 ኪሎ ሜትር እየን ኣካይደን። ኣብዚ ውድድር እውን ናይ ዓቐበትን ከምኡ ናይ ኢንተርሚድየት ኣማሊኡ ነይሩ። ኣብዚ ናይ መወዳእታ ድማ ተቐዳዳሚት ጋንታ ደንደን ሮምና ጉዕሽ ንመወዳድርታ በሊፃ ቀዳመይቲ ኮይና ናይ ካልኣይ መድረኽ ናይ ስቴጅ ዓወት ኣመዝጊባ ኣላ። ፈለማ ሮምና ጉዕሽ እንኳዕ ሓጎሰኪ። ከመይ ነይሩ ውድድር? መጀመርታ ነዚ ዕድል እዚ ዝረኸብኮ ብጣዕሚ እየ ዘመስግነኩም። ሰላም ክፍፅም ዝገበረኒ ከዓ ፈጣሪ ከመስግኖ ይደሊ። ፀወታ ብድህ ዝበለ ነይሩ። ኣብቲ ናይ ንግሆ ከዓ ቁሩብ ማይ ጀሚሩ ነይሩ፣ ኣፍሪሕና ነይሩ፣ ሸተት ከይንብል ከምቲ ናይ ቅድም ዝነበረ ፀወታ። ደሓን እዩ ኣምላኽ ይመስገን። መውደቕቲ ገለ ከማን ነይሩ እንዲ፣ ግን ደኽፍእ መውደቕቲ ይነበረን፣ ቀፂለን እየን ድብድሆ ነይረን። ፀወታ በዳሂ እዩ ነይሩ። ብሰላም ምውዳእና ከዓ ዓቢ ጸጋ እዩ። ጽቡቕ። ከምቲ ናይ ክኢላ ቅጽበታዊ ውድድር ምዃንኪ ኣብ መንጎ ዝነበረ ኢንተርሚድየት ከመይ ነይሩ? እንታይ ኣብዚ ዘለካ ዓወታ ተራ ናይ ደጋንታኽን ናትክን እንታይ ትገልጽዮ? እወ፣ እቲ ናይ ኢንተርሚድየት ዝነበረ ክልተ ግዜ ናይ ሳልሰይቲ እየ ኣምፅየ። እሱ ከዓ ናይ ጋንታይ ደገፍ እዩ። ብዛ ናይ መወዳእታ ብጣዕሚ ናይ ኣሰልጣኒና ጆሲ ዝተዋሃበና ዕማም ብሰላም ዛዛዚምና ኢና። ናይ ጋንታይ ደገፍ እዩ ከዓ እዚ ዓወት እዚ ክጓናፅቦ ውዒለ። ናይ ጋንታይ ደገፍ እዩ። ንዓን ከዓ ምስጋና ይኹንና። ጽቡቕ። እስከ ካልኣይ መድረኽ ናይ 112 ኪሎ ሜትር ኣካይድክን መጺኽን። ብሓፈሻ ኣብቲ ብቕዓትክን ዘሎ ኣብቲ ጉዕዞ ከመይ ረኺብክንኦ? ከመይ ነይሩ እቲ ውድድር ከም ደቂ ኣንስትዮ ካብ ናይ ዝሓለፈ መድረኻት? ፀወታ ዳርጋ ሕጂ ሕየል ኣሎ ንብል። ዓበይቲ ፀወታታት ከዓ ዓበይቲ ውድድር ከዓ ስለ ድካየደሉ ሕጂ ወላ እቲ ኪሎ ሜትር ወላ ኩሉ ነገር ውስኽ ስለ ዘሎ ወላ እተን ተፃወትቲ ብዝያዳ እንዳመሓየሻ እየን ዝኸዳ ዘለዋ። እቲ ኪሎ ሜትር ውስኽ ኣሎ፣ ምስኡ ከዓ ኩሉ ነገር እቲ ፅርግያ ከዓ እዩ ደሸግረካ። ደሓን እዩ ፀወታስ፣ ደሓን ይብዳህ እዩ ዘሎ። ጽቡቕ። ትማሊ ኣብ መወዳእታ ናይ ቀዳማይ መድረኽ ውድድር ምስ ተቐዳዳሚት ጋንታ ዓዳግ ብርኽቲ ፍስሃየ ብጸቢብ ተፈላሊኽን ኢኽን ኣቲኽን። ኣብ ናይ ነጥቢ ከዓ ብርኽቲ ብ24 ንስኺ ድማ ብ18 ተመራሪሕኽን ኣለኽን። ኣብቲ ናይ ውህሉል ግዜ እውን ብሰለስተ ካልኢት ካብ ብርኽቲ ተፈሊኺ ኣለኺ። ኣብዚ ዘለኪ ሕጂ ዝመጽእ ዘሎ መድረኻት ንምውድዳር ምስ ኣንጻር ጋንታኽን ከመይ ተዳሊኺ ክትኣትዊ ኢኺ? እወ፣ እቲ ናይ ነጥቢ ብዙሕ ጋብ ኣለዎ። ደሓን እዩ ከዓ ምስቲ ናይ መጀመርታ ኢና ሕጂ ሰናይ በረኻ ጀሚርና ኣለና። ክቕፅል እዩ እቲ ፀወታ፣ ሰሙን እዩ ደሎ። ኣብዚ ናይ ሰሙን ፀወታ ከዓ ከመይ ገይረ የመሓይሾ፣ ጋንታ እውን ኣለዋኒ። ፅቡቓት ንፉዓት ጋንታ እውን ኣለዋ። ሰን ብናተን ሓገዝ ክብድህ እየ ድብል። እቲ ናይ ግዜ እውን ኣብ ግምት እቲኻ ኩሉ ነገር ክብድህ እየ ድብል። ንዝመፅእ ከዓ ፈጣሪ ሓግዘኒ ንክውድኦ ማለት እዩ። ከም ሒዝክዮ ዘለኺ ፕላን ወይ ብኣሰልጠንትኺ ብጋንታኺ ዝወሃበኪ ኣብ ናይ ነጥቢ 18 ነጥቢ ብሽዱሽተ